ዝኸበርኩም ተኸታተልትና፣ ሕጂ ድማ ኣብ ጸባን ውጽኢት ጸባን ዝርከበሉ ቦታ ኢና ዘለና። ኣብዚ ዘለዉ ትሕዝቶ ድማ ሓደ ብሓደ ክንርኢ ኢና። ሰላም፣ ደሓን ዶ ውዒልኪ? ከመይ ውዒልኪ? እግዚኣብሔር ይመስገን፣ ጽቡቕ ኣሎ ስራሕ። ከመይ ኣሎ ምቅርራባት ናይ ኣውደ ዓመት? ምቅርራባት ጽቡቕ እዩ ዘሎ። ኩሉ ትሕዝቶና ቀሪብና ንዓማዊልና ከነአንግድ ተዳሊና ኣለና ማለት እዩ። ኣረ፣ ጽቡቕ። መን ክልል ሽም? ሽመይ ኣስቴር ይበሃል። ኣስቴር። ኣይ፣ ኣስቴር። ኣስቴር። ኣብ ናይ ኣዜብ ናይ መከፋፈሊ ጸባ፣ ኣዎ። ጸባ ኣብ ማርካቶ ኢና ዝርከብ ኢና ዘለና። ኣዎ። መጀመርያ እቲ ኣብ ማርካቶ ዘሎ ምንቅስቃስ ወይ ድማ ዕዳጋ ከመይ ትገልጾ? ብሓፈሻ ማርካቶ ብዙሕ ግዜ ምንቅስቃሳቱ ፍልይ ዝበለ እዩ ካብ ካልእ ቦታታት። እቲ ፍሬሽ ንብረት ኣስቤዛ ትረኽበሉ ቦታ ከም ምዃኑ፣ ዕሙር ዕዳጋ ኢኻ ኢልካ ክትገልጾ ትኽእል ማለት እዩ። ብዙሕ ግዜ ከዓኒ ከም ወቕታዊ ዕዳጋታት ከዓኒ ዝስተናገደሉ ግዜ ቦታ እዩ። ስለዚ፣ ኩሉ ግዜ ማርካቶ እንተኢልካሲ ዘይፈልጦ ሰብ የለን ክትብል ትኽእል። ካብ ቀደም ግዜ ዝነበረ እውን ስለ ዝኾነ ኣዝዩ ትሕዝትኡ ጽቡቕ፣ ፍሬሽ ንብረት ኢኻ ትረኽበሉ ማለት እዩ። ኣረ፣ ሓደ እዚ ናይ ኣዜብ ትካል ጸባ፣ ውጽኢት ጸባ ኣካል ናይዚ ኣብ ማርካቶ ዘሎ፣ ያ። ከመይ ዘሎ እቲ ናትኩም ትሕዝቶ መቐረባ? ናትና ፍርያት ብሓፈሻ፣ ውጽኢት ጸባ ብምሉኡ ኮይኑ፣ ዘይቲ ስምስም እውን ኣለና፣ መዓር እውን ኣሎ ማለት እዩ። ሕጂ፣ ውጽኢት ጸባ ክንብል ከለና ከም ፎርማጆ፣ ጠስሚ፣ ብሮ፣ ርግኦ፣ ፎርማጆ ዝተፈላለየ ዓይነት ኣለና፣ ሞሰሬላ፣ እዚ ኩሉ ትሕዝቶታት ከዓኒ ናትና ፍርያት ኩሉ ናይ ውሽጢ ሃገር ብምዃኑ ከኣ ጽቡቕ ማለት እዩ። ኣብ ማርካቶ፣ ብሓፈሻ ኩሉ ዓይነት ንብረት እዩ እቲ ድመጸ፣ ኩሉ እዩ ብሓፈሻ ድሽየጥ። ጽቡቕ ነገሩ፣ ብዝመጸ ቀቀልጢፉ እዩ ዝሽየጥ፣ ፍሬሽ ነገር ኢኻ ትረኽበሉ ማለት እዩ። ኣብዛ ገዛና እንተመጺኻ ድማኒ፣ ሞሰሬላ ኣሎ፣ ፎርማጆ ኣሎ። ንሕጂ ኣውደ ኣመት ንዝኸውን ድማኒ ጠስሚ ዝተኸለሰ ኣሎ፣ ዘይተኸለሰ ኣሎ፣ ብልኻዩ ዘይፈልሐ እውን ኣለና፣ ርግኦ ከኣ ኣሎ ማለት እዩ። እዚ ኩሉ ኣስቤዛታት ከም ድላዩ ይቀረብ፣ ሰብ ቀሪብናሉ ኣለና ማለት እዩ። የቐንየልና፣ ንኹሉ ህዝቢ ኤርትራ ርሑስ በዓል ፋሲካ ንምነየሉ። የቐንየልና። ኣይ ገነት ሽመይ። ኣረ ገነት፣ ኣብ ማርካቶ ኣስቤዛ ወይ ድማ ክትሸማመት ጸኒሕኩም እሞ፣ ከመይ ኣሎ መጀመርያ ግን ቅነ ምቅርራባት ናይ ኣውደ ዓመት እሞ? ብጣዕሚ ጽቡቕ፣ ብጣዕሚ ጽቡቕ። ሕጂ ኸኣ ዘለናዮ ከባቢ ማርካቶ ማለት እዩ። ማርካቶ ከም ትብሊ ዘለኺ ኣስቤዛ ንገብር ጸኒሕና። ኣረ ቀጻሊ ትመላለሲ ኣብ ማርካቶ? እወ፣ ይመጽእ እየ። እሞ ከመይ ትገልጽዮ ትሕዝቶ ናይ ኣብ ማርካቶ ዘሎ? ማርካቶ ብጣዕሚ ጽቡቕ። ብሓጺሩ ካብ ሓንቲ ድኳን መጺእኻ ዝኾነ ነገር ከም ዘይትስእን፣ ኣብ ሓደ ቦታ ከኣ ብዙሕ ነገራት ከም ትብል ማለት እዩ ኣብ ዓድና። ኣብዚ ብፍሉይ ከኣ ኣብ ማርካቶ እትው ኢልካስ ዝኾነ ነገራት ኣስቤዛ ድዩ፣ እዚ ኣስቤዛ ናይ ድኳን ድዩ፣ ኣስቤዛ ናይ ኩዳር ድዩ፣ ዝኾነ ነገር ኣይትስእንን ኢኻ ማለት እዩ። ኣብ ሓደ ማርካቶሲ ብዙሕ ነገር ኣሎ። ኣብ ሓደ ድኳን ኣቲኻ ከዓኒ ብዙሕ ነገር ወዲእካ ከም ትወጽእ ኣስቤዛ ማለት እዩ። ነዚ ምስል ንስኻ ኣስቤዛ ክትገብሪ ጸኒሕኪ? ኣስቤዛ ገብር ጸኒሓ፣ ኣነ ኸኣ ናይ ኣውደ ዓመት ገለ መለ ማለት እዩ። ይመጽእ እየ ኸኣ። ኣተመላልሲ? እወ፣ ደሓን ይመጽእ እየ። ኣረይ ገነታ፣ ከም ዝበልክኒ፣ ብዙሕ ግዜ ትመላለሲ ኢኺ ናብዚ ዕዳጋ ናይ ማርካቶ እሞ፣ እቲ ብብዝሒ ምንቅስቓስ ናይ ሰብ፣ ከምቲ ዝበልክዮ፣ እቲ ናይ ኩዳር ዝደሊ፣ ናይ ድኳን ዝደሊ ሰብ ኣስቤዛ ክገዝእ ከሎ፣ ኣብዚ እቲ ብዙሕ ምንቅስቓስ ናይ ሰብሲ እንታይ ይፈጥረልኪ ንዓኺ? ብጣዕሚ ደስ ዝብለኒ፣ ብዙሕ ህዝቢ ከኣ ኢኻ ትርኢ ኣብዚ ማለት እዩ። ብጣዕሚ ሰብ ከኣ ሕጉስ እዩ ኣብዚ ምባሉ ማለት እዩ። ብጣዕሚ ደስ ዝብለካ ንዓኻ ከኣ። እቲ ኣብዚ ብዙሕ ሰብ ኢኻ ከኣ ትርኢ፣ ሰብ ከኣ ዕጉብ ኮይኑ እዩ ከኣ ትሪኦ ማለት እዩ። ኣነ ካባይ ጀሚርኪ፣ እቲ ሰብ ኣብዚ መጽእ ከኣ ዕጉብ ኮይኑ ኣብዚ መጽኡ ማለት እዩ። እቲ ምኽንያት መዕገቢ እንታይ ይኾን? ዝደልዮ ኣስቤዛ? ዝደልዮ ኣስቤዛ፣ ወላ እቲ ዋጋታት ገለስ፣ ንዓይ ብናተይ ኮይነ ክገልጸኪ እንተኾይነስ፣ ወላ ኣብቲ ውሽጢ ኮይንካ ትሪኦ እንከለኻስ፣ ደሓን ዝኾነ ኮይኑ ይስምዓካ። ኩሉ ሰብ ኣብዚ ብብዝሒ ምምጻእ፣ ኣብዚ ከባቢ ማርካቶ ማለት እዩ። ብሓፈሻ ኣብዚ ዓድና ከዓኒ፣ ፍርያቱ ድዩ ወላ ገለ ድዩስ ብጣዕሚ ደስ ዘብል እዩ። ኩሉ ህዝቢ ኣነ ኸኣ ከምዚ ናተይ ኮይኑ ከብሎ ኸኣ ብጣዕሚ ደስ ዝብለኒ ማለት እዩ። ሕጂ እውን ናብታ ስዒባ እትቐርብ ትሕዝቶ መደብ ማእገር ክነስግረኩም።